ካብ 12 ክሳብ 15 ለካቲት ንዝጽንበል መበል 25 ዓመት ዝኽሪ ስርሒት ፈንቅል ንምድማቕ፣ ሚኒስትርታት፣ ምምሕዳር ዞባታት፣ ሃገራውያን ማሕበራትን ኩባንያታትን፣ ብቐንዱ ድማ ምምሕዳር ዞባ ሰሜናዊ ቀይሕ ባሕሪ ምስ ኩሉ መሓውራቱ ከካይድዎ ዝጸንሑ ምድላዋት ኣብ ደረጃ ምጽፋፍ ከም ዝበጽሐ ይፍለጥ። ፍረወይኒ ፍጹም ብወገን ሚኒስትሪ ምክልኻል ተገይሩ ንዘሎ ምድላዋትን ትሕዝቶን ብዝምልከት ዘዳለወቶ ጸብጻብ ይስዕብ። ሚኒስትሪ ምክልኻል ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ንምድማቕ ዝተፈላለየ ስነ ጥበባዊ፣ ባህላውን ስፖርታውን ውድድራት ሰሪዑ ምድላዋቱ ኣጻፊፉ ከም ዘሎ ሓላፊ መኮነን ሓበሬታን ጎስጓስን ብርጋደር ጀነራል ተኽለሚካኤል ሃብቱ ንኤሪና ሓቢሩ። ኣብዚ ዝተፈላለየ ኣብ ስነ ጥበብ፣ ኣብ ባህሊ፣ ካልእ ከኣ ስእሊ ናይ ስውኣት እውን ኣለና። ስጋዕ ዕለት 9 ወርሒ 2 90 ዝነበረሉ እንዲቲ ውግእ፣ ስጋዕ ሽዑ ዘሎ እቲ ክርከብ ዝተኻእለ ዝበሃል ነገራት ንብምሉኡ ረኺብና። ንሱ ከኣ ልክዕ ምስዚ ዓንቶይ ዝጠቕሶ ዝነበርኩ ምስኡ ኣብቲ በዓል ክብዕል እዩ ማለት እዩ። ብርጋደር ጀነራል ተኽለሚካኤል ኣብ ሓበሬትኡ፣ ነዚ ፈንቅል ጩራ ሙሉእ ብርሃን ኣብ ትሕቲ ዝብል ቴማ ዝጽምበል ዝኽሪ፣ ነቲ ስርሒት ብጥበባዊ ኣገባብን ስፖርታዊ ንጥፈታትን ንምምዕራጉ ሰፊሕ ምድላዋት ክካየደሉ ምጽንሑ ጠቒሱ፣ ጉጅለታት ባህልን ስፖርታዊ ክለባትን ሓይልታት ምክልኻል ኤርትራ፣ ውድድራት ኩዕሶ እግሪ፣ ኩዕሶ መርበብ፣ ገማግም ባሕሪ፣ ምሕንባስን ኣትለቲክስን ዝሓቖፈ መሰናድኦታት ኣዳልየን፣ ን9 ለካቲት ከቕርባ ክጅምራ ምዃነን ኣብሪሁ። ኩሉ ግዜ ደጊምካ፣ ደጊምካ፣ ደጋጊምካ ኢኻ ዝያዳ እቲ ኣብ መጨረሽኡ ሓደ ውጽኢት ተውጽእ። ግን ከም ናይ ስርሒት ፈንቅል፣ በዚ ሕጂ ንሕና ንነቕሎ ዘለና፣ ንኸዶ ዘለና፣ ካብዚ ናይ ማህሚመ ዝተራእየ ኣወንታዊ ብልጫታት ዝሓሸ እዩ ዝብል ገምጋም ኣለና። ብዝሓሸ ኸኣ ነቲ ነጋድያን፣ ብዘለና መንገዲ ብትረኻታት ጌርና ኩሉ ከም ዝርድኡና ምግባር ክንጽዕር ኢና። ኣብ መኮነን ሓበሬታን ጎስጓስን ሓላፊ ጨንፈር ስፖርት ሜጀር ተስፋዝጊ ሃብታይ ብወገኑ፣ ዓመታዊ ጽምብል ስርሒት ፈንቅል ንምድማቕ ሚኒስትሪ ምክልኻል ውድድራት ክሰርዕ ምጽንሑ ብምጥቃስ፣ ሎሚ ዓመት እውን ብዝተመሓየሸ ኣገባብ ኣብ ቅነ ስፖርት ሓይልታት ምክልኻል ኤርትራ ዕዉታት ዝኾና ኣርባዕተ ጋንታታትን ጋንታ ሓይሊ ባሕርን ዝሳተፍኦ ውድድር ኩዕሶ እግሪ፣ ከምኡውን ነብሲ ወከፉ ትሽዓተ ጋንታታት ዝሓቖፈ ውድድራት ኩዕሶ መርበብ፣ ገማግም ባሕሪ፣ ምሕንባስን ኣትለቲክስን ተሰሪዑ ከም ዘሎ ገሊጹ። ኣብ ፉትቦል እንድሕር መጺእና፣ እቲ ዝግበር ውድድራት ጽዑቕ ኣይኮነን። ምስቲ ሓጺር ግዜን ምስቲ ኩነታት ክሊማ ናይቲ ቦታን ኣብ ግምት ብምእታው፣ ዝተወሰነ ነቲ በዓል ከድምቕ ዝኽእል ዝተወሰነ ውሑድ ውድድራት ኢና ሰሪዕና ዘለና ማለት እዩ። ነቶም ስፖርታውያን ክሃስስ ዘይክእል ሓደ ኣብ ናይ ምሕንባስ ተመጺኻ እውን ብሓደ መዓልቲ ከም ዝውዳእ ኢና ጌርናዮ ዘለና። ኣብ ኣትሌቲክስ ከምኡ እቲ ንውሕ ዝበለ ግዜ ዝወስድ ውድድር ኩዕሶ መርበብ ገማግም ባሕሪ ወይ ድማ ቢች ቮሊቦል እዩ። እዚ ን8 መዓልታት፣ ን7 መዓልታት ተኸታታሊ ጸወታታት ክካየድ እዩ። ምኽንያቱ ኣብ መንጎ ትሽዓተ ጋንታታት ስሩዕ ዝኾነ ውድድር ሰሪዕካ፣ እተን ነቲ ክቡር በዓል ሻምፒዮን ክበቕዓ ዝኽእላ ጋንታታት ኣብ መወዳእታ ከተውጽእ ምኽኣል ንውሕ ግዜ ዝወስድ እዩ። ግን ኣጨቓጭቕና ኣለና። ንኩነታት ነቶም ስፖርታውያን ንኮንዲሽን ወይ ኣካላዊ ብቕዓቶም ዝትንክፍ ግን ኣይኮነን። ምኽንያቱ እቲ ቦታ ተመሪጹ ዘሎ ንባዕሉ ኣብ ገርጉሱም እዩ። ስለዚ ገርጉሱም ክትሪኦ ከለኻ እውን ደሓን ዝኾነ ንፋሳት ናይ ባሕሪ ምስ ናይ ባሕሪ ገማግም ምዃኑ ግምት ኣእቲኻ ዋላ ሓንቲ ዘጸግሞም ኣይኮነን። ኣብ ስፖርታዊ ንጥፈታት ቀንዲ መቐረትን ሓይልን ደጋፊ ምዃኑ ዝሓበረ ሜጀር ተስፋዝጊ፣ ንምዕዛብ ዝምችእ ኩነታትን ቦታን ተመሪጹሉ ከም ዘሎ ብምግላጽ፣ ነጋድያን ኣብቲ ተሰሪዑ ዘሎ ናይ ግዜ ሰሌዳ ተረኺቦም ንተወዳደርቲ ከተባብዑን ደገፎም ክገልጹን ተላብዩ። ስፖርት ብዘይ ቲፎዞ ወይ ድማ ብዘይ ደገፍቲ መቐረት የብሉን። ስለዚ እቲ ኣብቲ በዓል ዝነግድ ህዝቢ ድዩ፣ ብፍላይ ከማን ህዝቢ ከተማ ባጽዕ ነዚ ብዕቱብ ክከታተሎ ክንላቦ ንደሊ። ብፍላይ ኣብቲ ናይ ገማግም ባሕሪ ዝግበር ውድድር ናይ ቢች ቮሊቦል ግን ኣዝዩ ጽቡቕ እዩ። ምኽንያቱ ብዙሕ ሰብ ካብ ዝተፈላለየ ከተማታት ሃገርና ይመጽእ ኣብቲ ገምገም ባሕሪ። ኮነ ኢልና ኢና ኸኣ ንዑ መሪጽና ንሕና። ሓደ ምቹእ ኣቀማምጣ ኣለዎ እቲ ናይ ገርጉሱም ናይ ቢች ቮሊቦል መጻወቲ። ካልኣይ ብዙሓት ሰባት ክሕምብሱ ንገርጉሱም ኢሎም ስለ ዝመጹ ነቲ ናይ ቢች ቮሊቦል ጸወታታት ስለ ዝዕዘቡ ናይ ብሓቂ ዘተባብዓካ ጽቡቕ ደገፍ ኣለዎ። ብፍላይ ኣብቲ ናይ ቢች ቮሊቦል ብዙሕ ተዓዛቢ ኣለዎ። ኣብ መኮነን ሓበሬታን ጎስጓስን ሚኒስትሪ ምክልኻል ሓላፊ ጨንፈር ባህልን ስነ ጥበብን ሌተናል ኮሎኔል ክብሮም ዓንደ ሚካኤል ብጊዱ፣ ሓሙሽተ ጉጅለታት ባህሊ እዝታት ሓይልታት ምክልኻል ንርዝነት ትርጉምን መልእኽትን ስርሒት ፈንቅልን ጽምብሉን ከምኡውን ጽንዓትን ጅግንነትን ህዝብን ተጋዳላይን ዘንጸባርቕ ትሕዝቶ ዘለዎ ስነ ጥበባዊ ምርኢት ኣዳልየን ምህላውን ብምሕባር፣ ስእልታት ስዋኣት ዝሓዘ ምርኢት ዝተፈላለየ ጻዕርን ተበላሓትነትን ዝሓቖፈ ቅብኣ እውን ኣካል ናይቲ መሰናድኦታት ምዃኑ ኣመልኪቱ። ናይ ኩለን እዝታት ብሓባር ኮይኖም እዮም ዝሰርሑ ዘለዉ። ሓያል መልእኽቲ ከመሓላልፍ እዩ እቲ ትጽቢትና ዘሎ። እቲ ተምኦም ንስርሒት ፈንቅል ከንጸባርቕ ዝኽእልን ንጅግንነት ናይቲ ሰራዊትን ናይ ህዝብን ንጽንዓትን ተወፋይነትን ኣብኡ ዝሓለፈ ምረት ምስ ቅብጸት ዝተኣሳሰረ ናይ ጸላእ ግፍዕታት ከንጸባርቕ ዝኽእል ናይ ስእሊ ቅብኣታት ተዳልዩ ኣሎ። እዚ ኸዓ ሓደ ካብቲ ብስእሊ ጌርካ ከተመሓላልፎ ዝግባእካ ዓብዪ መልእኽቲ ስለ ዝኾነ ሓያል መልእኽቲ ከመሓላልፍ ዝብል ትጽቢት እዩ ዘለና። ኣብ ኤርትራ ዝተፈጸመ ቅያ ጅግንነትን ሓርበኝነትን ንምግላጽ ቀሊል ኣይኮነን ዝበለ ሌተናል ኮሎኔል ክብሮም፣ ኣጋጣሚታትን ዕለተ ፍጻሜታትን ተጠቒምካ ዝካየድ መሰናድኦታት ግን ንምብርባሩን ናብ ተካእቲ ወለዶታት ንምስጋሩን ጥጡሕ ባይታ ስለ ዝፈጥር፣ ነጋድያን ኣብቲ ዝቐርብ ትሕዝቶ ሰኒቖም ክወጹ ምእንቲ ብዝግባእ ከስተማቕርዎ ተሓሳሲቦም። ምኽንያቱ ብኣጋጣሚ ናይ በዓል ዝመሓላለፉ መልእኽታት ረዘንቲ እዮም። ምኽንያቱ ምስቲ ዕለት ተኣሳሲሮም ስለ ዝቐርቡ ዘለዉ። ነቲ በዓል ኢልካ ንምድማቕ ኢልካ ዝግበር ብኩሉ ኩርናዓት ዝግበር ምድላዋት እውን ንኩሉ ነቲ ናይ ቃልሲ ኩነታት፣ ነቲ ሕዚ ዘሎ ህሞት፣ ነቲ ዝተሓልፈ ኣብቲ ማሕበራዊ ህይወት ንዘሎ ለውጥታት እውን ከንጸባርቕ ይኽእል እዩ። እዚ ሓደ መልእኽቲ ከመሓላልፈልና ይኽእል እዩ። ብጥቕልሉ ክትሪኦ ከለኻ ግን ኣብዘን በዓላት እዚአን ዝቐርባ ወይ ከዓ ኣንፈት ክህባና ዝኽእላ ንሓይልን ጽንዓትን ናይ ህዝቢ ኤርትራ ዘንጸባርቕ እምበር እዚአን ከም መወዳእታ ከም ዘይኮና ተረዲእና እተን ኣብኡ ቀሪበን ዘለዋ ብልክዕ እንድሕር ብግቡእ ከነስተማቕረን ክኢልና ግን ነቲ ካልእ ጽንዓትን ሓይልን ናይዚ ህዝቢ እዚ ዘሎ ገና ዘይተበርበረ ታሪኽ ዓብዪ መልእኽትን መንገድን ክኸፍት ይኽእል እዩ። ብዙሕ ጾር እውን ንኩልና ከሰክመና ይኽእል እዩ። ካብቲ ዝቐረበ ምርኢት ጌርናስ ክንሰርሕ ከም ዘለና ሓያል ዝኾነ መልእኽቲ ክገድፈልና ይኽእል እዩ ዝብል እምነት ኣለና። መሃይምነት ንምጥፋእ ኣብ ዝተፈላለዩ ከባቢታት ሃገርን በብቋንቋኡን ክካየድ ብዝጸንሐ ውሁድ ጻዕሪ ኣስታት 80% ካብ ህዝቢ ኤርትራ ምንባብን ምጽሓፍን ከም ዝመለኸ ኣብ ከተማ ድባርባ ኣብ ዝተዋህበ ናይ ክልተ ቀነ ስልጠና ተሓቢሩ። ኣብ መዛዘሚ ናይቲ ብክፍሊ ትምህርቲ ንዓበይትን ሜድያን ተወዲቡ ካብ ሽዱሽቲኦም ዞባታት ንዝመጹ 60 ሱፐርቫይዘራት ዝተዋህበ ስልጠና ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽ ብቕዓትን ትምህርቲ ንዓበይቲ ኣቶ ወልዱ በርሀን ሓላፊ ጨንፈር ምውጣንን ምምዕባልን ካሪክለም ኣቶ ትካቦ ኣይሙትን ኣብ ዝሃብዎ ሓበሬታ፣ እቲ ስልጠና መሃይምነት ንምጥፋእ ንዝሰላሰል መደባት ንምሕያል ምዃኑ ጠቒሶም፣ ተግበርቲ ናይቲ መደብ ዕምቆቱን ስፍሓቱን ተገንዚቦም ንምዕዋቱ ብዝለዓለ ንኽጽዕሩ ከም ዝኾነ ኣዘኻኺሮም። ካብ ጢዖ ዞባ ደቡባዊ ቀይሕ ባሕሪ ዝመጸ ሰልጣኒ መምህር መሓመድ ስብሓትን ካብ ፎሮ ዞባ ሰሜናዊ ቀይሕ ባሕሪ ዝመጸ መምህር ጀማል ዓልን ኣብ ዝሃብዎ ርእይቶ፣ ነቲ ስራሕ ኣስፊሕካ ንምርዳእን ንምግንዛብን ዝሕግዝ ትምህርቲ ኣብ ርእሲ ምቕሳሞም፣ ካብ ሽዱሽቲኡ ዞባታት ዝተዋጽኡ ብምዃኖም፣ ኣብ ንሓድሕዶም ተመክሮ ክለዋወጡ ብምኽኣሎም ከም ዓቢ ብልጫ ከም ዝቖጽርዎ ሓቢሮም። ካብ ኣፍዓበት ዝመጸ መምህር ኣድም መሓመድ ሓምድን ካብ ዞባ ዓንሰባ ዝመጸት መምህር ኣብርሀት ገብራይን ድማ ኣበየናይ ደረጃ ከም ዘለዉን እንታይ ከም ዘዐውቶምን ካብቲ ስልጠና ክፈልጡ ከም ዝኸኣሉ ብምሕባር፣ መደብ ትምህርቲ ንዓበይቲ ዝያዳ ውጽኢት ንኽህልዎ ብደረጃ ንኡስ ዞባ፣ ዞባን ሃገርን ዝከታተል ኣካል ካሪክለም ክሕይል ኣዘኻኺሮም። ኣብ ከምዚ ዓይነት ስልጠና ዝሳተፍ ዘሎ ናይ መጀመርትኡ ምዃኑ ዝገለጸ ካብ ዞባ ጋሽ ባርካ ንኡስ ዞባ ላዕላይ ጋሽ ዝመጸ መምህር ናትናኤል ዮናስ ብወገኑ፣ ነቲ ዝቐሰሞ ተመክሮን ፍልጠትን ናብ ቦትኡ ምስ ተመልሰ ብግቡእ ክሰርሓሉ ምዃኑ ኣረጋጊጹ። ኣብ ንኡስ ዞባ ባረንቱ ምምሕዳራት ከባቢ ሰላምን ብያራን ናይ ከተማ ባረንቱ፣ ከምኡውን ምምሕዳራት ከባቢ ዳሰን ዓናጉልን ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣብቲ ናይ ምርጫ ስነ ስርዓት ዝተረኽበ ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ኣብ ዘመሓላለፎ መልእኽቲ፣ ቀንዲ ዕላማ ናይቲ ምርጫ ህዝቢ ብቑዕን ጽፉፍን ስሉጥን ምምሕዳራዊ ኣገልግሎት ዝረኽበሉ ባይታ ንምፍጣር ከም ዝኾነ ብምጥቃስ፣ ህዝቢ ብቕንዕናን ተወፋይነትን ከመሓድርዎ ዝኽእሉ ዜጋታት ክመርጽ ንዝተኸፍተሉ ዕድል ብግቡእ ክጥቀመሉ ኣዘኻኺሩ። እቶም ብህዝቢ ዝተመርጹ ኣመሓደርትን ኣካየድቲ ስራሕን ብወገኖም ኣብ ዝሃብዎ ቃል፣ ህዝቢ ዘሰክሞም ረዚን ሓላፍነት ተገንዚቦም መደባት ስራሕ ንምዕዋትን ብቑዕ ምምሕዳራዊ ኣገልግሎት ንምርግጋጽን ብትግሃትን ተወፋይነትን ክሰርሑ ምዃኖም ድሕሪ ምርግጋጽ፣ ህዝቢ ከምቲ ኣሚኑ ዝመረጾም ኣብ ስርሖም ዘድሊ ምትሕግጋዝ ክገብረሎም፣ ምምሕዳር ድማ ዓቕሞም ንምሕያል ናይ ስልጠና መደባት ክሰርዓሎም ተላብዮም። ማሕበረሰብ ኤርትራውያንን ኦስትራውያንን ምስ ኤርትራ ዘለዎ ምትእስሳር ዝያዳ ንምሕያል ከም ዝሰርሕ ብ31 ጥሪ ኣብ ዘቃንዖ ኣኼባ ኣረጋጊጹ። እቲ ማሕበረሰብ ኣብ ኣኼብኡ ኣብዚ ዓመት እዚ ንኤርትራን ጸጋታታን ዘላሊ ስእላዊ ምርኢት ኣብ ምስንዳእ፣ ብዛዕባ ኤርትራ ዘሎ ኣፍልጦ ንምዕባይ ሰሚናራት ብላዕለዎት ሰበ ስልጣን ንምክያድ፣ ከምኡውን ሓቀኛ ምስሊ ኤርትራ ንምንጽብራቕን ቱሪዝማዊ ጸጋታታ ንምስትምቓርን ምስ ኤምባሲ ኤርትራ ኣብ ጀርመን ብምትሕብባር ናይ ዑደት መደባት ኣብ ምስልሳል ኣተኪሩ ከም ዝሰርሕ ገሊጹ። ተሳተፍቲ ቅድሚ ሕጂ ኣቦ ወንበር ናይቲ ማሕበረ ኮም ኮይኑ ከገልግል ንዝጸንሐ ኦስትርያዊ ሚስተር ኣልፍሬድ ማንስፊልድ እንደገና ነታ ማሕበረሰብ ብኣቦ ወንበርነት ክመርሖ፣ ብጠቕላላ ድማ 13 ዝኣባላታ ኣካያዲት ኣካል ከም ዝመረጹ ካብቲ ቦታ ዝበጽሐና ሓበሬታ ኣረዲኡ። ማሕበረሰብ ኤርትራውያንን ኦስትርያውያንን ኣብ 2005 ብግዱሳት ሃገራውያንን መሓዙት ኤርትራ ዝኾኑ ኦስትርያውያንን ከም ዝተመስረተ ይፍለጥ። ኣብ ምምሕዳር ከባቢ ኣንቶረ ንኡስ ዞባ ላዕላይ ጋሽ ብልዕሊ 1,200,000 ናቕፋ ዝተሃንጸ ዘመናዊ ዕዳጋ ጥሪት ተመሪቑ ኣገልግሎት ክህብ ከም ዝጀመረ ወኪል ኤሪና ካብቲ ቦታ ሓቢሩ። እቲ ብምምሕዳር ዞባ ጋሽ ባርካ ዝተሃንጸ ዕዳጋ ንዓበይትን ንኣሽቱን ጥሪት ዘገልግል ኣብ ክልተ ዝተኸፍለ ቀጽርን ሓደ መኽፈሊ ቀረጽን ዘማልእ ምዃኑ እቲ ሓበሬታ ብተወሳኺ ኣረዲኡ። ኣመሓዳሪ ምምሕዳር ከባቢ ኣንቶረ ኣቶ ዓንዳይ ጸጋይን ኣካያዲ ስራሕ ምምሕዳር ከባቢ ብሌናዮ ኣቶ ዓንዶም ዳዊትን ኣብ ዝሃብዎ ሓበሬታ፣ እቲ ኣብ ኣንቶረን ከባቢኡን ንዝርከባ ዓድታት ኣገልግሎት ዝህብ ዕዳጋ እዋናዊ ጠለብ ህዝቢ ምንባሩ ኣነጺሮም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ገደ እስቲፋኖስ ብወገኑ፣ እቲ ዕዳጋ ካብ ዝተፈላለያ ንኡሳን ዞባ ጋሽ ባርካን ካልኦት ዞባታትን ብርክት ዝበሉ ሸየጥትን ዓደግትን ዘእንግድ ስለ ዝኾነ፣ ኣገዳስነቱ ልዑል ምዃኑ ተገንዚቡ ምምሕዳር ዞባ ንዝወሰዶ ስጉምቲ ብምምስጋን፣ ካብኡ ዝርከብ ኣታዊታት ኣብ ትግባረ ዝተፈላለየ ናይ ልምዓት መደባት ልዑል ግደ ከም ዝህልዎ ኣረዲኦም። ተገልገልቲ ኣብ ዝሃብዎ ሓበሬታ፣ ኣቐዲሙ ዝነበረ ዕዳጋ ዘይበቕዖን ጥሪት ብብዝሒ ከእንግድ ዘይክእልን ብምንባሩ፣ ክሽገሩን ክእከብ ዝግብኦ ኣታዊታት ይእከብ ከም ዘይነበረን ብምዝካር፣ ምስ ምጅማር ኣገልግሎት ናይ ዘመናዊ ዕዳጋ ግን መስርሕ ምሻጥን ምዕዳግን ብግቡእን ውሑስን ኣገባብ ክሰላሰል፣ ኣታዊታት ድማ ብግቡእ ክእከብ ብምኽኣሉ፣ ተገልጋሊ ህዝብን ነጋዶን እፎይታ ረኺቦም ከም ዘለዉ ኣብሪሆም።